ጥዕና ሃበልና ክቡራት ተኸታተልቲ ከመይ ፀኒሕኩም ሎማዓንቱን ከምቲ ልሙድ ብሓደሽቲ ሓበሬታታት ብጣዕሚ ደስ ዝብል ሓበሬታ ኣብ መንጎ ትግራይን ኤርትራን ተፈጠረ ሓደ ምዕባለ ኣሎ ንሱ እውን ሒዝናዮ ናባኹም ቀሪብና ኣለና ሎማዓንቲ ክንሪኦም ሓሲብናዮም ዘለና ዛዕባታት ኣብ ዝቐረባ ግዜ ጀሚሩ ይምዕብል ብዘሎ ወታደራውን ፖለቲካውን ውጥረታት ስዒቡ ነቲ ዘይቀርብ ዝመስል ወራር ብልጽግና ኣብ ልዕሊ ትግራይን ኤርትራን ንምጅማር መንግስቲ ብልጽግና በዝሒ ዘለዎ ሰራዊቱ ናብ ዓፋርን ቆቦን ከምኡውን ጎንደርን ምዕራብ ትግራይን የጸግዕ ከም ዘሎን ብተመሳሳሊ ድማ ሓይልታት ጽምዶ ዝኾኑ ሰራዊት ኤርትራ እውን ብተመሳሳሊ ምስ ሰራዊት ትግራይ ብምንባብ ናብ ዝተፈላለዩ ናይ ዶብ ከባቢታት ምስ ሙሉእ መሳርሕታቶም ይጽግዑ ከም ዘለውን ዝበፅሐና ሓበሬታ ኣመላኺቱ ኣሎ። እዚ ብዝርዝር ክንሪኦ ኢና። ከምኡውን እቲ ናይ ቲዲኤፍ ምጥንኻር ስራሕትን ናይ ህዝባዊ ኮንፈረንስ ይካየደሎም ዘሎ ከባቢታትን እንታይ ይመስል ንዝብል እውን ሕፅር ዝበለ ምድላው ክህልወና እዩ። ብተወሳኺ ድማ ነዳዲ ካብ ኤርትራ ናብ ትግራይ ምእታው ስዒቡ መዘራረቢ ብዛዕባ ሶሻል ሚድያ ኮይኑ ኣሎ። እዚ እንታይ ይመስል ሓቂ ድዩ ሓሶት ብምንታይ ከይምዘን እንድሕር ናብቲ ዝኣቱ ዘሎ ነዳዲ ድማ ንትግራይን ንኤርትራ እንታይ ዓይነት ኣደምታ ክህብ እዩ ዝብል እውን ብዝርዝር ክሪኦ ኢና። ናይ መጨረሻ ሓበሬታና ድማ ዳግማይ ጉዕዞ ኣምባሳደር ማሲንጋ ናብ መቐለ ዝምልከት ሎማዓንቲ 15 ሓምለ ክገብሩ ሓሲቡ ዝነበረ መገሻ ብዝተፈላለዩ ምክንያታት ክስረዝ ክኢሉ ኣሎ። ናይዚ ቀንዲ ምክንያት እውን እንታይ እዩ ዝብል ናባኹም ከብሎ ሕዚ ናብቲ ናይ መጀመርያ ሓበሬታና ከሕልፈኩም ከለኹ ኣብ ዝቐረባ ግዜ ጀሚሩ ይምዕብል ብዘሎ ወታደራውን ፖለቲካውን ውጥረታት ስዒቡ ነቲ ዘይቀር ዝመስል ወራር ብልጽግና ኣብ ልዕሊ ትግራይን ኤርትራን ከካይዶ ዝሓስቦ ዘሎ ማለት እዩ። በዝሒ ዘለዎም ሰራዊቱ ናብ ዓፋርን ናብ ቆምቦን ግንባር ከምኡ ድማ ናብቲ ናይ ጎንደርን ናብ ናይ ምዕራብ ግንባርን ናብ ናይ ምዕራብ ትግራይ ግንባር ዘሎ ከባቢታት በዝሒ ዘለዎም ዕጡቋት ብልጽግና ምስ ሙሉእ ሰራዊቶም ድሩዓቶምን ካልኦት ከበድቲ ብረታቶምን ሒዞም ይጓዓዙ ከም ዘለውን ተጸጊዖም ከም ዘለውን ብተመሳሳሊ ድማ ሓይልታት ጽምዶ ዝኾኑ ሰራዊት ትግራይን ሰራዊት ኤርትራን ድማ ብተመሳሳሊ ናይ ብምንባብ ኣብ ዝተፈላለዩ ከባቢታት ናይ ዶብ ኢትዮጵያን ኤርትራን ማለት እውን ናይ ትግራይን ናይ ኤርትራን ዘሎ ዶባት ናይ ሰራዊት ምንቅስቃሳት ከም ዘሎን እቶም ናይ ኤርትራ ሰራዊት እውን ምስ ሙሉእ ዕጥቅታቶም ናብቲ ከባቢ ቀሪቦም ከም ዘለውን ናብ ሸራሮ ኣብ ቀረባ ርሕቀት ከም ዝርከቡን እዩ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። ብተመሳሳሊ ድማ ኣብ ዛላንበሳ ከባቢታትን ከምኡውን ብዓፋር ግንባር ኣብቲ ናይ ኢትዮጵያን ናይ ኤርትራን ዘሎ ድንበር ሰፋሕቲ ዝበሃሉ ናይ ኢትዮጵያን ናይ ኤርትራን ሰራዊታት ተራጊፎም ከም ዘለውን ከም ብሓዱሽ ዝምዕብል ዘሎ እቲ ናይ ቀርኒ ኣፍሪካ ተለዋዋጢ ዝኾነ ወታደራዊ ምንቅስቃሳት ማለት እውን እቲ ናይ ብልጽግና ናይ ጎበጥኩኹም ወረርኩኹም በላዕኹም ዝዓይነቱ ኣካይዳ ሕዚ እውን ተጠናኺሩ ቀፂሉ ከም ዘሎ እዩ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። እቲ ናይ ብልጽግና ሰራዊት ሕዚ እውን ብዝተፈላለየ መልክዑ ሽንፈታት ዋላ እኳ ይበፅሑ እንተሃለወ ብዝተፈላለዩ መልክዑ ኣዘዝቱ በብግዚኡ እኳ ይቐተሉ እንተሃለወ ንኣብነት እኳ እንተሪእና እቲ ቅድሚ ሕዚ ዝሰራሕናዮ ምድላው ኣብቲ ናይ ኣምሓራ ክልል ዝካየድ ዘሎ ኩናታት ዓበይቲ ዝበሃሉ ሽንፈታት በፂሖም ኣለዉ። ሓደ ብርጌድ ሙሉእ ዝተማረኸሉ ኩነታት እዩ ተፈጢሩ ዘሎ ኣብቲ ናይ ደጋዳሞት ዝበሃል ናይ ጎጃም ከባቢ ዘሎ ናይ ኣምሓራ ውግእ ማለት እዩ። ክቡራት ተኸታተልቲ እቶም ኣባላት እቶም ናይ ጽምዶ ኣባላት ዝኾኑ ኣባላት ሓይልታት ፋኖ ድማ ኣብ ልዕሊ ብልጽግና ዝወስድዎ ዘለዉ መጥቃዕታት ሕዚ እውን ኣጠናኺሮም ብምቕጻል ሰፋሕቲ ዝበሃሉ ዓወታት እናመዝገቡ ሰፋሕቲ ዝበሃሉ ቦታታት ናይ ጎጃምን ናይ ዝተፈላለዩ ከባቢታት ኣምሓራን ኣብ ትሕቲ ቁፅጥሮም ኣውዒሎም ከም ዘለዉ እዩ ዝበፅሐና ዘሎ ሓበሬታ ዘመላኽት ዘሎ። ሕዚ ድማ ብተወሳኺ እቲ ዝምዕብል ዘሎ ፖለቲካዊ ውጥረታት ስዒቡ እቲ ናይ ብልጽግና ሓይሊ ሕዚ እውን ኣብ ልዕሊ ትግራይ ናብ ልዕሊ ኤርትራን ክኸፍቶ ዝሓስብ ዘሎ ኩናት ስዒቡ ሰራዊቱ ናብ ዝተፈላለዩ ከባቢታት የጸግዕ ከም ዘሎን ናብ ትግራይ ብኣንፈት ቆቦን ዓፋርን ከምኡ ድማ ብኣንፈት ጎንደርን ምዕራብ ትግራይን ዘሎ ከባቢታት እውን ሰፋሕቲ ዝበሃሉ ሰራዊታቱ እናንቀሳቐሰ ምስ ሙሉእ ድራዓቶምን መሳርሕታቶምን ተንቀሳቒሶም ከም ዘለውን እቶም ኣብ ጎንደርን ኣብ ምዕራብ ትግራይን ዘለዉ ሰራዊት ናይ ብልጽግና ድማ ናብ ክልቲኦ ኣንፈት ንኽሪኡን ማለት እውን ናብቲ ናይ ፋኖ ዘሎ ሓይልን ናብቲ ናይ ትግራይ ሓይልን ማለት እዩ ንኽሪኡን ከምኡ ድማ ናብቲ ብጫፍ ብሑመራ ገጽ ድማ ናብቲ ናይ ኦም ሓጀር ዝበሃል ከባቢታት ምስ ናይ ሰራዊት ኤርትራ ፓራሌል ንክኾኑን ምስቲ ናይ ተከዘ ዘብዕ ዝበሃል ተሓጋጊዞም ድማ ናብ ሱዳን ከባቢ ዘሎ ኣርሚ 7 ዝበሃል ናይ ትግራይ ጅግና ሰራዊት ትግራይ ኣባላት ዝኾኑ ኣርሚ 7 ንዓቶም እውን ምንቅስቃሳቶም ክቆፃፀሩን ኣብ ተጠንቀቕ ንክኾኑን እዩ ተኣዝዩ ዘሎ ክቡራት ተኸታተልቲ። እቲ ሕዚ ዘለናዮ ኩነታት ሕዚ እውን
ከቢድ ኩነታት ኢና ዘለና ክቡራት ተኸታተልቲ እዋናዊ ሓበሬታ ናብ ኩሉ ክበፅሕ ሕዚ እውን ሼር ግበርዎ እዚ ኣብ ሰዓቱ እዚ ሓበሬታ ልክዕ ከም ምግቢ ከገልግል ዝኽእል ህዝብና ምክንያቱ ድማ እቲ ዝመፅእ ዘሎ ኩነታት እንታይ ይመስል ንዝብል ህዝብና ብኣግኡ ክፈልጦ ክዘጋጀወሉ ከም ዘለዎ እቲ ኩነታት ድማ እቲ ስርዓት ብልፅግና ዝኸዶ ዘሎ ኣካይዳ ድማ ሕዚ እውን ነቲ ኩናት ዝዕድም እምበር ኩናት ዘቕርሕ ዓይነት ኣካይዳ ይኸይድ ስለዘየለ ኣብ ልዕሊ ትግራይ ናብ ልዕሊ ኤርትራን ድማ ሓድሽ ወራር ንምኽፋት ዓበይቲ ምድላዋት ገይሮም ናብቲ ግንባር ንሱ ሰራዊቶምን መሳርሕታቶምን ኣፀጊዖም ስለ ዘለው እዚ ድማ ልዕሊ ኩሉ ንህዝብና ስለ ዘገድሶ ህዝብና ክፈልጦ ሼር ምግባር ኣይትረስዑ ክብለኩም ይደሊ ክቡራት ተኸታተልቲ እቲ ናይ ግንባራት ዓፋርን ናይ ግንባራት ቆቦን ዝብለኩም ዘለኹ በዝሒ ዘለዎም ሰራዊታት ከምኡ ድማ ምስቶም ናይ ድሮን ቤዛት እውን ኣብ ኮምቦልቻን ኣብ ዓፋርን ተዘጋጅዮም ከም ዘለው እዩ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ኣብ ዝሓለፈ ምድላዋትና እውን ናባኹም ክነብሎ ብዝፈትናዮ መልክዕ እቲ ናይ ድሮን ቤዛት ኣብ ሰለስተ ቤዛት ንኽኸውንን እቲ ሓደ ኣብ ናይ ዓፋር ዘሎ ናይ ሰመራ ኤርፖርት ሓደ ድሮን ቤዝ ክህሉ እቲ ድሮን ቤዝ ንሱ ናብ ትግራይ ናብ መቐለ ብቐጥታ ናብ መቐለን ከባቢውን ከምኡውን ናብቲ ናይ ዓዲግራትን ከባቢውን ዘሎ ከባብታት ሒዙ ክሳብቲ ናይ ዓፋር ናይ ኤርትራ ዘሎ ግንባራት ሙሉእ ብሙሉእ ንመጥቃዕቲ ንምፍፃም ንኽምቹ ተባሂሉ ዝተዘጋጀወ ከም ዝኾነን ከምኡ ድማ እቲ ናይ ኮምቦልቻ ቤዝ ዝበሃል ድማ እቲ ናይ ቆቦ ግንባር ሒዙ ንፋኖ እውን ሓዊሱ ክሳብ እቲ ናይ መቐለ ዘሎ ከባብታት እቲ ናይ ትግራይ ናይ ዞባ ደቡብ ትግራይ ማለት እዩ ኣብኡ ዘሎ ከባብታት ንምቁፅፃርን ንምጥቃዕን ዝተሓሰበ ሓደ ውዲት ናይ ጸላእቲ ከም ዝኾነ እዩ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ እቲ ሳልሳይ ቤዝ ድማ ኣብ ባህር ዳር ዘሎ ቤዝ እዩ እቲ ናይ ባህር ዳር ቤዝ ድማ ናብ ሰለስተ ዳይሬክሽን ዝጥምት ቤዝ ኮይኑ ኣሎ ንሱ እቲ ታክቲካል ዝበልዎ ናይ ብልፅግና ስርዓት ናይ ዋና ናይ ድሮን መናሃርያ ገይሮም ኣለዉ እቲ ቤዝ ንሱ ናብ ሰለስተ ኣንፈት ክጥምት ከሎ እቲ ሓደ ናብ ትግራይ እቲ ካልኣይ ድማ ናብቶም ኣብቲ ከባቢ ዘለዉ ናይ ዕጡቓት ናይ ፋኖ ተባሂሎም ዝፍለጡ ናይ ከባቢ ጎጃም ሕዚ ዓበይቲ መጥቃዕታት ዝፍፅሙ ዘለዉ ማለት እዩ ከምኡውን እቲ ናይ ግንባር ናይ ሱዳን ዘሎ ኩሉ ግዜ ናብ መንግስቲ ናፍቶም ናይ ሰራዊት መንግስቲ ናይ ሱዳን ብምእታው መጥቃዕታት ዝፍፅማ ድሮናት ካብ ባህር ዳር እናተበገሳ ከም ዝኾና እቲ ሪፖርታት ዝሕብሩ ዘለዉ ብተወሳኺ ድማ ንምዕራብ ትግራይ እውን ብቐረባ ርሕቐት እቲኣብኡ ዘሎ ሓይሊ ክቆፃፀሩ ከም ዘለዎን እቲ ናይ ድሮን ሓይሊ ድማ ዝተፈላለዩ መጥቃዕታት ኣብ ናይ ግንባር ምዕራብ ዝካየድ ዘለዉ ምንቅስቃሳት ንምግባር ኣብ ፈተነታትን ኣብ ሙሉእ ምድላዋቶም ተወዲኡ ተዘጋጅዮም ከም ዘለውን እዩ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዙይ ድማ ናብ ዝምልከቶ ኣካል በፂሑ ኩሉ ዝምልከቶ ኣካል ብረግፅ ናይ ባዕሎም ሓበሬታ ስለ ዝህልዎም ናይ ባዕሎም ምድላው ክህልዎም ኢልና ተስፋ ንገብር ተዘይኮይኑ ግን ሕዚ እውን እዚ ሓበሬታ እዚ ናብ ኩሉ ሼር ብምግባር ኩላትና እቲ ክንገብሮ ዝግበአና ክንገብር ይግበአና ክብለኩም ይደሊ እንተኾነ ግን ኣብ ሰዓቱ እዚ ሕዚ እውን ሰራዊት ትግራይ ኣብ ቀረባ ከምቲ ናይ ቅድሚ ሕዚ ብቐሊሉ ስቂሉ ዝውቃዕ ዓይነት ሰራዊት ኣይኮነን ዝተጠናኸረ ሰራዊት እዩ ፓርትነር ዝፈጠረ ሰራዊት እዩ ሕዚ እውን እቲ ናይ መሳርሒ ይኹን እቲ ናይ ካልኦት ፖለቲካውን ዲፕሎማስያውን ሓገዛት ካብ ኤርትራ ካብቶም ናይ ጽምዶ ዝበሃሉ ኣልያንስ ይረክብ ከም ዘሎ እዩ ዝበፅሐና ሓበሬታ ዘመላኽት ዘሎ እዚ ናይ ፖለቲካውን ካልኦት ዲፕሎማስያውን ሓውታት ወይ ከዓ ካሊእ ብቻ ኣይኮነን ናይ መሳርሒ ሓገዛት እውን ካብ ኤርትራ ኣቢሉ ናብ ትግራይ ዝኣቱ ዘመናዊ ዝበሃል መሳርሕታት ከም ዘሎን ሕዚ እውን ናይ ቲዲኤፍ ዓቕሚ ኣብ ዘደላድለሉ ደረጃ ተበፂሑ ከም ዘሎን እቲ ናይ ቲዲኤፍ ምጥንኻራት ድማ ብሰፊሑ ተዓሚሙ ይስራሕ ከም ዘሎን እቲ ዝወፅ ዘሎ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ ቲዲኤፍ ሕዚ እውን በብኸባቢኡ ንክጠናኸር ኣብቲ ናይ ህዝባዊ ኮንፈረንስ ዋዕላታት እናተኻየደ እዩ ዝርከብ ኣብቲ ህዝባዊ ኮንፈረንስ ድማ ብዝግባእ ኩሉ ሰብ ኣብቲ ናይ ቲዲኤፍ እቲ ናይ ልክዕ ከም ድርጅት ከም ብሄራዊ ድርጅት ኩሉ ንክሳተፈሉን ኩሉ ድማ እጃሙ ንክዋፃን ዝብል ሓሳብ ቀሪቡ እናተመያየጠሉ ዝርከብ ነገር እዩ ሕዚ እውን እቲ ቲዲኤፍ ናይ ምጥንኻር ስራሕትታት ምስቶም ናይ ኣባላትን ኣልያንስን ናይ ጽምዶ ዝበሃሉ ምንቅስቃሳት እውን ዓብይ ዝበሃል ርክብ ፈጢሩ ኣብ ዝለዓለ ደረጃ ናይ ምትሕብባር ደረጃ በፂሑ ከም ዘሎ ኢና ክንሕብረልኩም ንደሊ ክቡራት ተኸታተልቲ ናብቲ ሓደ ብጣዕሚ ደስ ዝብል ዜና ድማ ናይ ኣብ ትግራይ ዘሎ ዕፅዋን ክባን ንምፍንፃሕ ማለት እውን እቲ ናይ ነዳድን ካልኦት ኣቅርቦታትን በጀት ድጎማ ሓዊሱ እቲ ጠጠው ኢሉ ዘሎ ኣገልግሎታት ናይ ትግራይ ንእሽተይ ንምሕጋዝ ተባሂሉ ካብ ኤርትራ ናብ ትግራይ ዝኣተወ ናይ ነዳዲ ተስሓብቲ ናይ ነዳድታት ኣለዋ እዚኣተን ድማ ሓደ ንህዝብና እፎይታ ዝህብ ብዝተወሰነ መልክዑ ዋላ ይኹን
ዓብይ ተስፋ ዘርአየ እቲ ጽምዶ ዝበሃል ምንቅስቓስ ድማ ሕዚ እውን ኣብቲ ናይ ህዝቢ ሽግር ኣብ ምፍታሕ ዝኸዶ ዘሎ ርሕቐት ዓብይ ከም ዝኾነን በዚ ተቐፂሉ ድማ ሕዚ እውን እቲ ጽምዶ ዝበሃል ሰስቴይናብል ዝኾነ ሪሌሽን ከም ዝኾነን ኣብ ዝለዓለ ደረጃ ድማ በፂሑ እዩ ኢልና ነዋግዐሉ 100% ኮንፊደንስ ጌርና ነዋግዐሉ ዓይነት ሪሌሽን ኮይኑሉ ማለት እዩ። እዚ ናይ ነዳዲ ኣቕርቦት እዚ ድማ ካብ ኤርትራ ብቐጥታ ተበጊሰን ናብ ትግራይ ኣትየን ናብ ዝተፈላለዩ ማድያታት የከፋፍላ ከም ዘለዋን እዚ ድማ ዝተረጋገፀ ሓበሬታ ከም ዝኾነን ኣብ ክልቲኡ ህዝቢ ዘሎ ፍቕርን ሕውነትን ድማ ኣብ ዝለዓለ ደረጃ ኣውፂሕዎሎ ኢልካ ንምዝራብ ዘኽእል ኩነታት ተፈጢሩ ከም ዘሎ ነቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ናብቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ዳግማይ ጉዕዞ ኣምባሳደር ማሲንጋ ናብ መቐለ ዝምልከት ሎማዓንቲ 15 ሓምለ ክገብሩ ሓሲቡ ዝነበረ መገሻ ብዝተፈላለዩ ምክንያታት ክስረዝ ክኢሉ ኣሎ። ከም ዝፍለጥ ኣብ ዝሓለፈ ኣምባሳደር ናይ ኣሜሪካ ኣብ ኢትዮጵያ ዝኾነ ኤርሚን ማሲንጋ ናብ መቐለ ኸይዱ ምስ ምክትል ፕሬዚደንት ናይ ትግራይ ኣማኑኤል አሰፋ ምይይጥ ከም ዝገበረን ምስ ካልኦት ሲቪል ሶሳይቲ እውን ከም ዝተረኸበ እዩ ዝንገር ነይሩ። ሕዚ እውን ሎማዓንቲ ብተመሳሳሊ መልክዑ ናብ መቐለ ክገይሽ ተሓሲቡ ነይሩ ዝብል ሓበሬታ በፂሕና ኣሎ። እንተኾነ ግን እዚ መገሻ እዚ ከይተሳኽዐ ተሪፉ ኣሎ። ብዝተፈላለየ ፖለቲካዊ ዴሲሽን እዩ ከም ዝቐረ ዝሕበር ዘሎ ክቡራት ተኸታተልቲ ኣብ ትግራይ ዘሎ ከምኡ ድማ ኣብቲ ምብራቕ ኣፍሪካ ዝምዕብል ዘሎ ናይ ሓይሊ ምምዝባዓት ናይ ኣሜሪካ ፓርቲሲፔሽን ካልኦት ሓዊሱ እቲ ዘሎ ሕዚ ፖለቲካ ዲሳይድ ንምግባሩ ከቢድ ስለ ዝኸውን እቲ ናይ ኤርሚን ማሲንጋ ናብ መቐለ ምምልላሳት እውን ምንም ዓይነት መፍትሒ ከምፅ ኣይከኣልን ዘሎ ክሳብ ሕዚ ንድሕሪ ሕዚ ዘምፅእ ተኮይኑ ክንሪኦ ኢና። ርግፅ እንተኾነ ግን እቲ ሎማዓንቲ ክገብሮ ዝነበረ ሓሳብ ድማ ከም ዝተሰረዘን ከም ዘይከደን እዩ ንዝበፅሕና ሓበሬታ ዘመላኽት ዘሎ ክቡራት ተኸታተልቲ። እዚ ኩሉ ዘምዕብል ዘሎ ኣብ ዞባና ዘምዕብል ዘሎ ምዕባለታት በብግዚኡ እናተኸታተልና ናባኹም ክነብፅሕ ኢና። ንስኻትኩም ድማ ሼር ላይክ ሳብስክራይብ እናገበርኩም ቤተሰብ ኩኑ ክንብለኩም ንደሊ ክቡራት ተኸታተልቲ። እንተኣነ ግን ንሕዚ ሒዞ ዝነበርኩም ምድላው ኣብዚ ዛዚመ ኣለኹ። ሰላም